سلام زخبركم تخطاتلتي كما تنحكم عبد الله سلام التناق تلونا تمننا عبد حلف مدبنا في جورج كلاسن تصحفت سحبت مسب أبابلون تل مسحف بدمتي قدام معرف تخطاتلنا نرنا حجا كلام معرف يقصل سلنا يمكتال معرف كلتا ذهبت مسب أبابلون أمنا كلام بابلون حدا أزهبتهم أركض زبال سبي نبر نبره إذا سب أبرحون كروان بعب هابتي زفلت نبره بتوسخ بلبسون فلتينيرو أو جبر سنة سرعتيون سدرو لجاسينيرو أو وطايتها تقابلنا تنتيز نبر يوهن نبر عامت وطايتها تبزي قد سحابتنا وصغيزغي حيانا ينسنة أعرف دمانا ومسيوف نسخة أركاد زيارة خوانا عبديني أغيبو نعنان هلاو غنقال سكالنا نسخة جنزهابت مسب أبابلون كونكات نبر نسخة نزولة صغراون تتخدن إخوامون بركو زخون مقبتات مقب نحنا كن انتغيلنا عقوات كنا نبر نتسعر زدابتنا غبس خالنا متنكن مقبون مقالس عب حد وان قد معرن يرناينا عبتحتي انكو قويتا عسنعنا عب حار عين تصوتاتات تساويتنا يوخن بد عمسنعتات يوخن عبت تصوتاتات اي بلد كانان عبت زيت زنور عبتها دماء كابانان لعل كبر زيقا اي نبركان كابانان لعل برسة امانتون اي سرحة خان اسلام تهدأ النسخان كلنا يزاهيبو تسبق زبالغ تسمغر كاللخان نحنا دا معارخة تسبق اي قبانان شعار كات كنديلي تقاومهم كاترا من بان على انتزاعات ريخا عبتنا ان اسناس جمينا زمرنا لان عامتات نسخاتكم هابتو بخمي متزيب الحقي كتمهارو اي كالكم ويون بزيقب باقت قنزوبو اي كالكم نايت صحفتو قويتان زخونة سبنا بارد سبق كم تقالو اي كيلني بان تقال نسو دارغان نفسو كفسب برساتي زمت نسو نعصبات موسعيدات بمقبار درس الو شوهاتين دليتات بمساعبنا يمحقوات منقل فس كم زهلو مزقبر كانوا الدمان سوزفتهم بزحابتي يأكو نتزحابتهم لما كم زيونو ونايفتو نتزلو ونايمتقام عاومي حاترهم كانوا تكاب بفرحين نفسهم آسيرهم عبادون نتكي نفرو كانوا تهلو منالات بغصال ورك إناو سحوقسات كنم زقتسلو زيهم قن آزيهم وحداتهم إذا سبات حسابهم هاندب توحابتو وريسهم اللو إذ نقرات انتوين لما رأيو كومو آيكونو عارفت لما هم نبتهم زفتهم سبات تأمينهم هابت زوارة سزنك على زيادة حاكين نيرن كومون كمي كم زلو خرد ألم لمنو كندز أكل بتسجنا يون استجنو سقطيرو أقولين إسنتي تمسين زورات أميت كل تجبون جرات حسب حبتي دمانة حيلني حبو سيعيلوي حبتي حيلي مس حبتي بزحنا جرات يكالي حدا سبنا تجزاه بحبتها من بيت كمرو يخلي حدا سبنا بروح بحرتات وعز يخل حدا سبنا بتعمل روح حجرات خيلو خدرر يخل حدا سبنا يورك سرحة الناس اللي ما تجزء يخل كمونا إمني كراتي حدا سبنا أمالقتون حياة المقدس كهنت يخل حدا نزخولن خالوت بزحات كجورو يخلي من العقبة كأيه الوا زخول مسرد أخو كابت سبوا نقرات بسيحتين عايز علم كم مقال كم زلني يحسب أنا حرقتهم خالوت بيهبوت سبوا ناس ما قولوا سقيلهم زيري سبعتي خالوت حبوس كسما قولوا بقن ملاي تسبوعي أنا النفس إتزا حسر خلال تخلينا كورك مسل أي كلن أنا بزحد دخلت سوات كله كعقب أكلني بأنصار أنا نبعي أبز دقت سبوا نقرات قاش هاي كبر كم تفتوا ود تحطنا قراي كم مخاني متن أو حدا عابس داوينا ورشة تصفى زي لكم وكم تزلك هذه تعدل زحية لحيل ويتوب سعدل كوخ بس عندكم من الجزين مسنعة كم زدين وسيلة جزين تقول نقول سب معريز وحو نسختكم سوقكم نخلوكم أخل جزيه حسكم اللهم كون يقولنا كم زلكم تأمل يوخم بزيكاتهم تصبقا سدابتهم كال انتاي نقر يركم بفتح من قد تحبن تخليغا بزعوة مصنعات لنلبا من مردو اي مهرنان اتسم تخلت عينة نيرو تعالى عينة اتسم مهرنان زفلتنا نقرات كون كله اتخلايكا انتاي كم زقبرنا بخمي كم نفدت زمهرنا سلطناي سلازي حارس بخمي هابتي كفلت وسينة بدعوية غانا تسفلت وبزقبا متقباري هابتي او هالي لمسفلت قدما نزل امامي كفت مخلوط بجيري قبرو قون غاي وتصب جيري سمارة وناتو زبلس اندم كتصحي ان حدرنا خن سمارو خلناي او ادارشني حارس صحي في سراح رخيبه نفسك معلت نوع ساعات عام زغدي سرح نيره شمون دحر شمون واحد رحي تسيره او اتاوي تتيجي ولا حد زوسل لوتي اي نبرن ما يكون كدان نسحنا امالتي زغدب كون كان ذكر ذيك الكو دغرات نقول اتاوي تتي وحده قراتنا تيجي بفصم اي غرفن حالا معلت ما القامش سوال على كحجن زنا إنوانا أم حضرتات ما بمغرق دحنا يتشعر حقي خصوبه وعززه إذا قلت معلت أنت أركي كان قلت أنا حس كذا كايبلني
ስለዚ ድማ ዓበርቲ ዕፅዒረ እቲ ሕጊ ግን ነዊሕ ነይሩ ኣልጋሚሽ ምስ ተመሰ እቲ ዕማም ኣይተዛዘመን ነይሩ ንሱ ተቆጢዑ ኣነ ድማ ባሪኡ እንተዝኾን ነይረ ተቆጢዑ መጥፋእነ ነይሩ ንጎይታ ነዛ ከተማ ምፍላጠይ ግን ክጎዳእኒ ክፈቅደሉ ኣይከኣልን ኣነ እውን ኣይፈርሓኹን ስለዚ በልክዎ ኣልጋሚሽ ኣዝዩ ሃብታም ሰብ ኢኻ ንገረኒ ኣነ ከመይ ጌረ ሃብታም ክኾን ከም ዝኽእል ሉለይቲ ድማ ከብቲ ምዃነይ ክሓስብ ብሓደርኩ ፍሽኽ ኢሉ ንስኻ ኣጥቃዕ ኢኻ ኢሉ መለሰለይ ንሕና ግን ነዚ ዋጋ ዕዳጋ ኢና ንብሎ እቲ ሙሉለይቲ ሕቆይ ክቃፀል እኳ እንተነበረ ብጭናት ፍንጃል ድማ ርእሰይ ክሳብ ዓይነተይ ዳርጋ ክሪአ ኣይከኣላን ምስ ተመሰ ግን እቲ ፅላት ሙሉእ ነበራ ሕጂ ድማ ነቲ ምብፃዕ ዝኣትኸለይ ሕጂ ንገረኒ በልኩ ናይ ዋጋ ዕዳጋ እጃምካ ፈፂምካ ኣለኻ ናተይ ወደይ በለኒ ብሕያውነት ቃለይ ክፍፅም ድልው እየ ነቲ ክትፈልጥዎ እትደልዩ ነገራት ክነግረኩም እየ ምክንያቱ ኣረጊት ሰብ ኮይነ እየ ኣረጊት ድማ ብዙሕ ምዝራብ ይትፈቱ መንስያት ናብ ዕድመ ዝፀገበት ሰብ ምስ መፁ ድማ ንምኽሪ ናይ ዓመታት ጥበብ ይቕበሉ መብዛሕትኡ ግዜ ግን መንስያት ዕድመ ዝፀገበት ሰብ ንጥበብ ጥራይ ከም ዝፈልጥ እዩ ዝመስሎም ብዛዕባ መኽሰብ ዘፍለዎ ኣፍልጦ ግን ኣይገንዘብዎን እዚ ግን ዝዝከር ሎሚ ትበረቕ ፀሓይ እታ ኣቦኻ ክውለድ ከሎ ዝነበረ ፀሓይ ክትከውን ከላ ገና እቲ መወዳእታ ወዲ ወድኻ ካብዚ ዓለም ክሓልፍ ከሎ ተበርህ ፀሓይ እውን ንሳ እያ ሓሳብ ናይ መንስያት ልክዕ ከምቶም ብዙሕ ግዜ ዝበሩ ጭላፋት ከዋኽብቲ ሰማይ እዩ ጥበብን ተመክሮ ዕድመን ግን ከምቲ ዘይቀይሩ ከዋኽብቲ ኮይኑ ክሳብቲ ባሕረኛ ንመንገዱ ንምምራሕ ኣብኦም ክምርኮስ ይኽእል ቃላተይ ፅቡቅ ጌርካ ኣሰብረሉ እንተዘይጎይታ ኣነ ዝነግረኩም ሓቂ ክትርድእዎ ኣይትኽእሉን ኢኹም እዚ ኩሉ ናይ ለይቲ ስራሕኻ ንኹንቲ ከም ዝኾነ ክመስል እዩ ብድሕሪኡ ካብ ትሕቲ ገፁ ብብልሓት ጠመተን ትሑትን ሓያልን ቃልና ድማ ኩሉ ዝረኸብኩ ክዕቆም ዝወሰንኩ መንገዲ ሃብቲ ረኺበ እያ ንስኻትኩም ከምኡ ኢኹም ይመለሰሉ ድሕሪኡ ቁሩሕ ልምጥማት ቀፀለ ንዓዚ ወጋን ዘሎ ኮይኑ ክስማዕኒ ከም ዝኽእል ግን ካብዚ ንላዕሊ እዩ እዚ ራይ ኢለ ሓተትክዎ እዚ ንልቢ ንሓደ ጓሳ ኣባጊዕ ናብ ነገዳይ ንምቕያር እኹል ኢሉ መለሰ ኩሉ ዝረኽቦ ግን ናተይ እዩ ክዕቁበ ኣይዘለኒ ኣይኮነን ድዩ ኣነ ሓተትኩ ካብዚ ዝረሓቐ ኢሉ መለሰ ኣይትኸፍልን ዲኻ ነቲ ስራሕ ሳንዱቕ ኣይትኸፍሎን ዲኻ ነቲ ትበልዖ ነገራት ኣይትኸፍለሉን ዲኻ ኣብ ባቢሎን ብዘይ ወፃኢታት ክትነብር ትኽእል ዲኻ እንታይ ኣለካ ኣብ ዝሓለፈ ወርሒ ዝረኸብካ ኣታዊ ምርኣይ ዓሻ ብዘይካ ነብስኻ ንኻልእ ትኸፍል ንኻልኦት ትፅዕር ከምኡውን ባርያ ትኸውን ጎይታኻ ትበልዖን ትኽደኖን ከበካ ጊላ ትኸውን ሓደ ዕሽት ካብ ኣታዊኻ እናዓቀብካ እንትኸድካ ድሕሪ 10 ዓመት ክንደይ መሃለወካ ብዛዕባ ቁፅሪ ዘለና ኣፍልጦ ኣይሓደገንን ንዓይ ድማ ኣብ ሓደ ዓመት ክንዲ ዝረኽቦ ኣታዊ መሃለወኒ ኢሉ መለስኩሉ ትምልስ ኣለኻ ግን ፍርቂ ሓቂ ኢሉ መለሰ ኩሉ ትዕቅቦ ቁራፅ ወርቂ ንዓኻ ዝሰርሓልካ ባርያ እዩ ኩሉ ትረኽቦ ናሓሲ ውላድካ ኮይኑ ንዓኻ እውን ኣታዊ ከምፃልካ ይኽእል ሃብታም ክትኮን እንትኾንካ ትዕቅቦ ገንዘብ ካልእ ገንዘብ ከምፃልካ ክኽእል ኣለዎ እዚ እቲ ዝያዳ ሃብቲ ክትኸዓብ ዘኽእለካ ነዚ ነዊሕ ለይትኻ ኣስሪሐ ዘታለልካ መሲልካ ይኸውን ኣነ ግን ክትሕዞ ብሒ እንተሃሊካ በዚ ህበካ ዘሎ ሓቂ ሽዕ ፅፊ ከፍለኩም ኣለኹ ካብ ኩሉ እትረኽቦ ሓደ ክፋል ምዕቃብ ናትካ ሓላፍነት ኣታዊኻ ክሳብ ክንደይ ውሕድ ይኹን ብዘየገድስ ትዕቅቦ ገንዘብ ሓደ ካብ 20 ክውሕድ የብሉን እዚ ኻ ክትገብሮ ትኽእል ነገር እዩ መጀመርታ ንነብስኻ ክፈል ቀንጠመንጢ ምግዛእ ኣቋርፅ ሃብቲ ከም ገረብ ካብ ንእቹ ዘርኢ ዝበቁል ተቐዳሚትን ሓሰብቲ ዕቅባት ዘርኢ ንትናትካ ዓብኦም ሃብቲ እያ ብዝቐልጠፈ መጠን እንታ ዘርኢ ኣብ ዘርኣኻሉ ታገረብ ቀልጢፋ ክትዓቢ ትኽእል እዚ ድማ ብርእሲ ተኣማንነት እንታ ገረብ ብዘይ ምቑራፅ ክትምግባን ከተስያን ይገብረካ በዚ ቀልጢፋ ዕግበት ክትረክብ ኢኻ ከምዚ እናበለ ፅላል ሒዙ ኸደ ዘዕባት ዝበለኒ ብዙሕ ሓሲበ ርትዓዊ ኮይኑ ድማ ረኺበዮ ስለዚ ክገብሮኻ ወሲነ ኣብ ነፍሶ ከም ዝኽፈለሉ እዋን ካብ ነፍሲ ወከፍ 10 ሓንቲ ክዕቅብ ጀሚረ ዘገርምካ ካብቲ ቅድሚ ሕጂ ዝነበረን ገንዘብ ክሓፅረን ኣይከኣለን ኣነ ክሰማማዕ ስለዝኽኣልኩ ብዙሕ ፍልሊ ኣየስተባሃልኩም ፅቡቕ ነገር ግን ንገለ ካብቲ ፅቡቕ ክውዕሉ ነጋዶ ዝረኣይዎ ነገራት ኣብ መኽዘነይ ይፍቱና ነይረ እዚ ኻ ንብረት ብኣግማል መራኸብን ካብ ምድሪ ፈንቅናዋን ይመፅእ ነይሩ እዩ ኣነ ኻ ብጥበብ ተቖጢበ እየ ኣልጋሚሽ ምስ ከለ ድሕሪ 12 ወርሒ ተመይሲኡ ከም ዝበለኒ ወደይ ከፊልካ ዲኻ ንርእስኻ ካብ ሓደ ዕስሪት ካብ ኩሉ ናይ ዝሓለፈ ዓመት ኣታዊኻ ከፊልካ ዲኻ ኢሉ ሓተተኒ እዎ ጌታ ያለኒ ኢለ ብኹርዓት መለስኩሉ እዚ ፅቡቕ ኢሉ መለሰለይ እናተዓወሰ እንታይ ከጌርካሉ ንኣዝሙር ነሰራሕ ዕጡብ ሂቤ ኣለኹ ንሱ ኣብ ርሑቕ ባሕርታትን ውሽጥን ይጓዓዝ ከም ዝነበረ ነጊሩኒ ንሱ ብርቂ ዕንቁታት ናይ ፈንቅናውያን ክገዝእ ኣለ እዩ ምስተመስኻ እቶም ዕንቁታት ሸይጥና ነትርፍታት ክንማቑረና ኩሉ ዓሻ ክመሃር ኣለዎ ኢሉ ኣጉረምረመ ግን ስለምንታይ ንሓደ ስራሕ ዕጡብ ብዛዕባ ዕንቁታት ዘለዎ ፍልጠት ምእማን ነቲ እንጀራ ዝሰርሕ ሰብ ብዛዕባ ከዋኽብቲ ተሓተር ኢኻ ኣይፋለን ናይ ምሕሳብ ሓይል እንተዝህልወካ ናብቲ ምውስነ ከዋኽብቲ ኢኻ ትኸይድ
زعقب كاي ገንዘብ ጠፊኦም አለው መንእሰይ እኔ ሀብት ገርብካ ካብ ስራ ሚሕኻ ያለኻ ካልእ ግን ትኸሊኻ እንደገና ፈትን አዝመዝ ጊዜ ብዛዕባ ዕንቁታት ምኽርን ተደሊኻ ናብቲ ነጋዳይ ዕንቁ ኸይድ ብዛዕባ ባጊዕ ትፈልጥ እንተደሊኻ ናብ ጓሳ ኸይድ ምኽሪ ሓደ ነገር እዩ ብናፃ ይዝውሃብ እንታይ ትወስድ ግን ክትፈልጥ ኣለካ ካብ ሓደ ተመክሮ ዘይብሰብ ብዛዕባ ምዕቃብ ገንዘብ ምኽሪ እንተወሲድካ ክትጸድፍ ኢኻ ከምቲ ዝብሎ ድማ ነበረ ፈንቅናውያን ዕሱባት ኮይኖም ንኣዝምር ዋጋ ዘይብሉ ቁንጣሮ ብርጭቆ ዝመስል ዕንቁታት ይሸጡ ግና ከምቲ ኣልጋሚሽ ዝነገረኒ ኣነ ንስወከፍ ዕስሪት ናሓስ ዓቂበ ነዚ ናብ ልምዲ ቀይርዮ ድሕሪ ደጊም ከቢድ ኣይኮን እዩ ሕጂ እውን ድሕሪ 12 ወርሒ ኣልጋሚሽ ናብቲ ክፍሊ ፀሓፍቲ ብምባል ተዛረበኒ ካብ መወዳእታ ዝረኣኻ ጀሚርካ እንታይ ዓይነት ምዕባለ ዲኻ ሰሪሕኻ ንነብሰይ ብተኣማንነት ከፊልያ ይለመለስኩሉ ናይ ገንዘብ ምዕቃብ ንሰርሕ ዋልታ ኣጋር ሓሊፈ ይህብ ኣለኹ ንሓስ ክገዝእ ከሎ ኣብ ነፍሲ ወከፍ 4 ወርሒ ድማ ክራይ ይኸፍል ጽቡቕ እዩ ንስኻ በዚ ክራይ እንታይ ትገብር ብመዓርን ጽቡቕ ወይነን ዓብ ድግስ ኣለኒ ከምኡውን ቀመማዊ ኬክ ሓደ መዓልቲ ድማ ዝጋልበሉ ንእሺ በቕሊ ክገዝእ ኢሉ መለስኩሉ ንስኻትኩም ነቶም ደቂ ትዕቅቦም ገንዘብ ትበልዕዎም ኢሉ ኣልጋሚሽ ሰሓቐ እሞ ከመይ ኢላ ንዓኻ ክሰርሑካ ትፅበእ ከመይ ኢሎም ከንዓኻ ዘገልግሉ ውሉድ ክወልዱ ይኽእሉ መጀመርታ ሰራዊት ዝኾንካ ወርቃውያን ባሮት ኣምፅእ ብድሕሪ ብዙሓት ሃብታማት ድግስ ክገብር ትኽእል ኢኻ ንኽልተ ዓመት እውን ዳግማይ ኣይረኣኹን ዳግማይ ምስ ገጹ ዓሚቑ መስመራት ኣዒንቱ ጥሒሉ ነበረ ኣዝዩ ኣርጊ ሰብኣይ ኮይኑ ኣርካት ተሓልሞ ዝነበርካ ሃብቲ ረኺብካ ኢሎ ኢሉ ሓተተኒ ኣነ ድማ ገናቲ ዝብዎ ኩሉ ኣይኮንኩን ገለ ግና ረኺበ ኣለኹ ንሱ ድማ ዝያዳ ይረክብ ኣታዊታት ድማ ዝያዳ የምፅእ ይለመለስ ኩሉ ሕጂ ምኽሪ ስራሕቲ ሕጡብ ትሰር ወስድ ኣለኻ ኢኻ ብዓም ስራሕ ሕጡብ ጽቡቕ ምኽሪ ዝህቡ ኢለ መለስ ኩሉ ኣርካዳ ስዕብ ናትካ ትምህርቲ ጽቡቕ ጌርካ ተማሂርካ ኣለኻ መጀመርታ ትሕቲ ትእትዎ ክትነብር ከም ዘለካ ተማሂርካ ቀፂልካ ከዓ ምኽሪ እቶም ብገዛ ርእሶም ተመክሮ ብቑዓት ዝነበሩ ክትረክብ ከም ዘለካ ተማሂርካ ከምኡውን ኣብ መወዳእታ ወርቂ ንዓኻ ከም ዝሰርሓልካ ክትገብር ተማሂርካ ኣለኻ ገንዘብ ከመይ ጌርካ ከም ትረክብ ከመይ ጌርካ ከም ትሕዞን ከመይ ጌርካ ከም ትጥቀመሉ ንነብስኻ ሜርካ እያ ስለዚ ንስኻ ንሓላፍነታዊ ስራሕ ብቑዕ ኢኻ ሕጂ ሓደ ኣርጊ ሰብኣይ ይኹን ኣለኹ ደቀይ ወፃኢታት ምግባር ጥራዮም ዝሓስቡ ኣታውን ንብካ ዝኾነ ሓሳብ የብሎምን ወፍረይ ዓብዩ ከምኡውን ንክከታተሎ ኣዝየ ዝፈርሕ انت دلخنا مني بوركيتك او زلو مريت يرايو انا خمس شارختي كغبرك كاب كل وفري كاه ككفل يخاف ስለዚ ኣነ ናምኒ ፑርኬድ ሓላፍነታት ዝነበረ ወፍሪ ሓዝኩ ኣዝዩ ዓብይ ነይሩ ኣዝዩን ጽራይ ስለ ዝነበረን ከምኡነተን ሰለስተ ሕግታት ሃብቲ ስለ ዝመለክዎና ሃብቱ ቀልጢፉ ከዕብዮ ኣይተሸገርኩን ስለዚ ኣነ ድማ ከምቲ መንፈስ ኣልጋምሽ ካብ ክቢ ጽልማት ዝተበገዘ ኣነ እውን ከምቲ ብሕጊ ዘሎ ርስቲ ተኻፊለየ ኣርካድ ከም ዝተዛረበ ዝርኡ ምስ ወደ ድማ ሓረኻ ባዕረቱ ኣልጋምሽ ወራሲ ስለ ዝገበረካ ብሓቂ ዕለኛ ኢኻ በሎ ቅድሚ መጀመርታ መስኡል ምረኸበና ሃብቲ ኩቱር ድሌት ምህላዊ እዩ ዕልልና ዝገበረኒ ንዓርባዕተ ዓመት ሓደ ዕስሪትና ኩሉ ዝረኸብኩ ናይ ምዕቃብ ዕላማ ዘለኒ ዕቱብነት ኣይረጋግፁን ድየ ንሓደ ገፋብ ዓሳ ንዓመታት ልምታት ዓሳ ጽንዑ ምስ ነፍሲ ወከፍ ዝቕየር ንፋስ መርበብ ክድርበሉ ይኽእል ነዚ ዕድለኛ ምብል ካይዶ ዕድል ትዕቢተኛ ኣምላኽ እዩ ናብቶም ዘይተዳለዉ ብፍጹም ኣይከይድን እዩ ድሕሪ ናይ ቀዳማይ ዓመት ዝዓቀብካዮ ምኽሳርካ ክትቅፅል ሓያል ድሌት ነይርካ ኣብኡ ፍሉይ ኢኻ ነይርካ ኢሉ ካልእ ተዛረበ حيل دليت ملس أركاد إنك عشنا تودي حيل دليت من سب جمل كسكم زي كل سنة خلع الحيل زي هو يمسلكها بعركن قصاصه زي كل سنة كتنقطع زي هذا كاديو دليت حيل قلنا بصراحة قمت كعمام نفس خان مسك أم زخيليو النفس عمام من دعم مثل أنا خريه كهل خبز وساي كبي كلوني خد زم زي جبر عقد سنقرا جبر عب نفس إمنت كلوني خيلديو ناب كتما زاوت دلدل ميتي معالت النازوك عدسي تهمسي ويكا عب شاوعي معالت خيزكوك حاجبا نفسي تصبح خضر بيه عين والكو وياما بالعسرة معالت بلبي أركاد زي تكمي ديه بمولكو أو نفسك في عند إتممسا أنتي ترك مكاختم التخليخا قنتا وحرا لايو لنفسي عمام انتي هبيانا يقدر يزازمو سلازي كبتن زي تقوارا وعماماتن كي جمري تنكا مناتا أنا نفسي أبسا تغطوا عايدلني دحاكا كارعاكي كم زخبل تزاريو تتنقر حقي كم زبل قاعد مارت عاوي يمثل شعوبن كساب كل قليل مخالن كلهم تبعاتي وانت زغورون ابز عالم السر هافتي اي مهلون هافتي تكسبات ساعاتهم من افس تقوموا يعبي اركاد ملسولو هابتم سواي حاج بلا سو سرح زخلو ورق اخيلو طفيدي اي فال تسرحته بكفال له يتشكى علي كفال له يتنطواوي كفال له دخوم زبل افغزا كفال له تغزام سود دغنا زخلو صيداتو اي ملسندو የተሰርሑ ዘሎ መሬት ዋጋ አይወስኽንዶ
ኣብ ልዕሊ ደው ዘሎ ዝያዳ ዋጋ የብሉን ዶ? ትዝዳዎ መሬት ዝያዳ ዋግኡ ኣይውስኽን ዶ? ሃብቲ ብዘገርም ፍጥነት እዩ ዝዓቢ ደረቱ ክንበዝ ዝኽእል ሰብ የለን። ከምዚ ተዘይከውን ፈርቂናውያን ኣብ ምኻን ገምገም ባሕሪ ዓበይቲ ከተማታት ክሃንፁ ኣይምኽኣሉ። ንሕና እውን ሃብታማት ክንከውን እንታይ ክንገብር ትመክረና? ካልእ ካብቶም ኣዕሩኽ ሓተተ ዓመታት ሓሊፎም ድሕሪ ሕጂ መንእስያት ኣይኮናን ዘለና ዝኾነ ዘቐመጥናይ ነገር ከዓ የለን። ልቦና ንምኽርን ኣልጋሚሽ ክትወስድ ይምዕደካ። ንርእሶም ድማ ከም ዝበሉ ካብቲ ዝረኽቦ ዘበል ሓደ 10 ገንዘብ ኣቐምጥ። እዚ ኸ ንጎ ፈለማ ምስ ተንሳእኹም በልዎ፣ ቀትሪ ድማ በልዎ፣ ለይቲ ድማ በልዎ፣ ኣብ ነብሰከ ሰዓታይ ንብሰከ መዓልቲ በልዎ። እዞም ቃላት ክሳብ ከም ፊደል ሓዊ ኣብ ስግር ሰማይ ዝኾኑ ደጋግምዎም። በዚ ሓሳብ ተመሰጥ፣ ንነብስኻ በዚ ሓሳብ ናያ ሽዑት ዝብሉፅ ዝመስለካ ክፋል ውሰድ። ሓደ 10 ኣይተውሕዶ ኣድላይ እንተኾነ ነዚ ንምግባር ካልእ ወፃኢታትካ ኣዋሃህዶም። መጀመርታ በቲ ዝተረፈ ገንዘብ ክትነብር ተለማመድ። ኣብ ሓፂር ግዜ ለውጢ ክትርኢ ኢኻ። ሽዑ ባዕልኻ ዘጥረኸ ሃብቲ ክትርኢ ከለኻ ልዕሊ ስንቂ ምውናን ከመይ ዝበለ ሃብቲ ስምዒት ከም ዝፈጠረልካ ክትግንዘብ ኢኻ። እናዓበየ እናኸደ ድማ ክትነቓቕሕ ኢኻ። ሓድሽ ሓጎስ ሂወት ድማ ክውሕዘካ እዩ። ዝያዳ ንምርካብ ዝዓበየ ፃዕሪ ናብኻ ክመፀካ እዩ። ኣታዋይታትካ ተመሳሳሊ ሚእታዊት ምስ ዓበየ ሕጂ እውን ገንዘብ ክትዕቅብ የብልካ እንድዩ? ድሕሪኡ ሃብትኻ ንዓኻ ከም ዝሰርሓልካ ምግባር ተምሃር። ባርያኻ ግበር። ደቁን ደቁን ከም ዝሰርሓልካ ግበር። ንመጻኢኻ ዝኾን ኣታዊ ውሕስነት ግበር። ረኣዮ ነቲ ብዕድመ ኣርጊድ ኣብተን ዝቕፅል ዓመታት ንስኻ እውን ከምኡ ምዃንካ ኣይትረስእ። ስለዚ ናትካ ወፍሪ ግበር። ኣዝኻ ጥንቁቕ ኩን። እቶም ዘይጥንቁቓት ኣብ ኣኻውሕ ክሳራን ጣዓሳን እዮም ዝነብሩ። ንስድራኻ ዘድልዮም ኣዳሉ። ኣማልኽትና ግዝኣቶም ይፅውዑኻዮም። ንኸምዚ ዝበለ ሓለዋ ኩሉ ግዜ ንኣሹ ስንቂ ምግባር ይከኣል እዩ። ክፍሊት ብስሩዕ ክፈል። ስለዚ ብትፅቢት ዘይኮነ ብሓሳብ ንኸምዚ ዝኣመሰለ ጥበባዊ ዕላማ ድልው ኩን። ምስ ለባማት ሰባት ምኻር። መዓልታዊ ስፍሖ ገንዘብ ምሕላው ካብ ዝኾነ ምኽሪ ድለ። ንስኻትኩም ከምቲ ኣነ ዝገበርክዎ ካብ ኣዝሙር ስራሕ ሕጡብ ምኽሪ ወሲደ ዝፈፀምክዎ ጌጋ ኣይትፈፅሙ። ንእሽተይን ውሑስን ኣታዊ ካብቲ ኣዝዩ ሓደገኛ ዓቢ ወፍሪ ይበልፅ። ኣብታ ዘለኻያ ሂወት ኣሰማቕራ። ብዙሕ ገንዘብ ብሓንሳብ ከተዋህለ ልዕ ዝዓቐል ነብስኻ ፀቕጢ ኣይትግበር። ካብ ኩሉ ትረኽቦ ሓደ 10 ብዝበልፀ ተዕቑቦ ከም ትኽእል መጠን ዕጉብ ኩን። ብመንፅር ኣታዊኻ ንበር። ሂወት ኣዝያ ጽብቕቲ እያ። ሂወት ብዋጋ ዘለዎም ዝተማቐሩ ነገራትን ዝተኸበበት እያ። ኣዕሩኽቲ ድማ ኣመስግኖም ከዱ። ገሊኦም ክዛረቡ ኣይከኣሉን ክርድኦም እውን ስለዘይከኣለ። ገሊኦም እውን ክንዚ ሃብታም ኩሉ ናይ ቀደም ኣዕሩኽቲ ገንዘብ ክህቦም ዘይምኽኣሉ ሕጉሳት ኣይነበሩ። ገሊኦም ግን ኣብ ኣዒንቶም ሓድሽ ብርሃን መልኦም። ኣልጋሚሽ ከም ዝመፀ ተረድኡ ናብ ነብሰከ ግዜ ናብ ክልተ ሓፍቲ ይመፅእ እዩ። ምክንያቱ ንሱ ሓደ ሰብኣይ ካብ ፀልማት ንክወፅእ ይሰርሕ ይዕዘብ ነበረ። እቲ ሰብኣይ እቲ ብርሃን ምስ ረኸበ ሓደ ቦታ ይፅበዮ ነበረ። ክሳብ ናይ ገዛኡ ስርዲ ሰሪዮነት ዕድል ድልው ዝኸውን ንቦትኡ ዝኾነ ሰብ ኣይወፅዘሉን። እዞም ዳሕሮት ኣብ ዝስዕቡ ዓመታት ብተደጋጋሚ ዳግማይ ናብ ኣርካዲ ይበፅሑ ነበሩ። ንሱ ድማ ይቕበሎም ነበረ። ምስኡ መኺሮም ብናፃ ሓሳብ ሂቦም እዩ። ጥበቡ ከም ሓደ ሰፊሕ ተመክሮ ዘለዎም ሰባት ኩሉ ግዜ ዘክብርዎ ደስ ኢልዎም እዩ። ከምኡ ነቲ ዝዓቅቦ ገንዘብ ኣብ ምውፋር ፅቡቕ ሓጊዝዎም እዩ። ኣብ ሂወት እዞም ሰባት እዚኦም ነጥበብ መቐይሮ ዝነበረ ኣብታ መዓልቲ ነቲ ዝመፀ ሓቂ ምስ ተረዱ ካብ ኣልጋሚሽ ናብ ኣርካድ ካብ ኣርካድ ድማ ናብኦም ምዃኑ ዝተገንዘብሉ እዩ። ሓደ ኸፋል ናይቲ ኩሉ ትረኽቦ ኣታዊ ምዕቃብ ናትካ ሓላፍነት እዩ።